ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ንምነየልኩም። እሞ ካብ ሎሚ ጀሚርና ከምቲ ወትሩ እንገብሮ ልብ ወለዳዊት ዛንታ ኢና ቀሪብናልኩም ዘለና። ንሳ ድማ እታ ምስኪን ጓል ትብል እያ። ከምቲ ወትሩ እንብሎ ኮመንት ምጽሓፍ ኣይትረስዑ። ሳብስክራይብ ጌርኩም ስድራ ቤት ናይዛ ቻነልና ኩኑ። ናብ ኩሉ ንኽባጻሕ ድማ ሼር ግበሩ። ርእይቶኹም ድማ ኣብ ኮመንት ምስፋር ኣይትረስዑ። በሉ ንሎሚ ቀዳማይ ምዕራፍ ኢና ናባኻትኩም ከነብላ። ሰናይ ምክትታል። እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ምዕራፍ 1፣ ናብራ ገዛና። 23 ሰነ 2022። ስመይ ሓረግ ሃይለ እየ ዝበሃል። ዕድመይ ሕጂ ጓል 24 ዓመት ገይረ ኣለኹ። ተምሃሪት ታሽዓይ ክፍሊ እየ። ኣብ ቤት ትምህርቲ ካብቶም ንፉዓት ቀዳሞት ሓንቲ እየ። ማለተይ ካብ ቀዳማይ ክፍሊ ክሳብ ታሽዓይ ክፍሊ ቀዳመይቲ ቀዳመይቲ ጥራይ እየ ዝወፅእ ነይረ። መምሃራነይ ክፈትውኒ መዓት እዮም ነይሮም። ምኽንያቱ ኣብኪረ ይፈልጥኒ። ካልኣይ ከኣ ኣብቲ ቤት ትምህርቲ ንፍዕቲ ስለ ዝነበርኩ ግድን እዮም ዝከታተሉኒ ነይሮም። ኣደይ ምስቲ መንፈዓተይ ሪኣ ትምህርቲ ከብኩር ኮነ ከቋርጽ ከም ዘይብለይ ተተባብዓንን ትዛረበንን እያ ነይራ። ንወላዲተይ ኣብዚ ዘለኹዎ ኮይነ ይዝክራ ኣለኹ። ምኽንያቱ መን ኣሎ ከም ኣደ? ዋእ፣ ፍጹም የለን። ሓጎስካ እትደሊ፣ ዋእ፣ ኣደ ብርሃን ገዛ እያ። ንኣዴታትሲ እግዚኣብሔር ዕድመን ጥዕናን ይሃበን። ኣሜን። ናብቲ ታሪኽ እንዶ ግዳ ክመልሰኩም። ኣብቲ ቤት ትምህርቲ እንመሃረሉ ዝነበርና ሓደ ወዲ ሳሙኤል ዝበሃል ነበረ። ንሱ 12 ክፍሊ እዩ ዝመሃር። ሳሙኤል ጠባዩ ጥዑም፣ ትሕትንኡ ፍሉይ፣ ኣካይድኡ ህዱእ፣ ንስድርኡ ዝእዘዝ፣ ኮታስ ሳሙኤል ንፉዕ እዩ። ሳሙኤል ወዲ 25 ዓመት እዩ። ዕድሚኡ መንእሰይ እዩ። ንሳሙኤል ግን ሓንቲ ሕማቕ ነገር ነይራቶ። ምኽንያቱ ሰብ ሙሉእ ኣይኮነን። ንሳ ኸኣ ሽጋራ ይስሕብ እዩ ነይሩ። ካብ መዓልታት ሓደ መዓልቲ ሳሙኤል ሻሂ ክንሰቲ ይዕድመኒ እሞ ኣነ ድማ ሓቂ ዘረባ ቀልዓለም ኣይገበርኩን። ቀልጢፈ ኦኬ ጸገም የብሉን ኢለዮ። መቸም ከልብን መዓልትን ከይጸዋዕካዮም ከም ዝመጹ መዓልቲ ቆጸራ ህሩግ በለት። ተራኺብና ሻሂና ሰቲና ተዘናጊዕና ተደሪርና። ሽዑ ኣነ ሳሚ ሓወይ ጽቡቕ ኣምሲና፣ ሕጂ ንኺድ፣ ምኽንያቱ ምድሪ ይመሲ እዩ ዘሎ። ውይ ግን ሳሚ ሓወይ እዛ መዓልቲ እዚኣ ኣይርስዓን እየ በልክዎ። ሳሙኤል ገርህ ልቡ ድማ ሓረግ ሓፍተይ ወላ ኣነ ኣይርስዓን እየ። ንኺድ እንተልኪ ንኺድ፣ እወ ሓቅኺ ምድሪ ይመሲ እዩ ዘሎ። ብእዋኑ ገዛ ክትኣትው ኣለኪ። ሓረግ ሓፍተይ ጓል ኣንስተይቲ ድማ ብእዋኑ ገዛ ክትኣቱ ኣለዋ። ምኽንያቱ ንጓል በላዒኣ ብዙሕ እዩ በለኒ። ልቦንኡ ኣየጠራጥረንን፣ ብጣዕሚ መሲጡኒ። ካብኡ ተታሒዝና ንገዛ ንብገስ እሞ ክሳብ ኣብ ጥቓ ገዛና ኣብጽሓኒ። ሽዑ ሕቑፍ ኣቢሉ ኣብ ግንባረይ ስዒሙ ሰላም ለይቲ ሓረግ ሓፍተይ ኢሉ የፋንወኒ። ኣነ ድማ ሕራይ ሰላም ለይቲ ሳሚ ሓወይ ኢለዮ። ክሳብ ኣንጎሎ ዝጥወ ኸኣ ጠጠው ኢለ እየ ዘማዕድዎ ዝነበርኩ። እታ ለይቲ እቲኣ ኣብ ህይወተይ ሙሉእ ክርስዓ ዘይክእል ለይቲ እያ። ካንሸሎ ናይ ገዛና ከፊተ ድማ ኣተኹ። ከመይ ኣምሲኹም ገዛና በልኩ። ዝምልሰለይ ሰብ ግን ኣይረኸብኩን። እታ ዓባይ ሓፍተይ ሳራ ድማ ድኒና ክትበኪ ይርእያ። ኣቦይ ድማ ኣብቲ ፊት ኮፍ ኢሉ ዘይዛረብ ትም ኢሉ ይርእያ። ሽዑ ኣነ ኸኣ ኣደይ ኣብ ገዛ ስለ ዘይጸናሓትኒ ኣደይ ዝሞተት መሲልኒ ጫጭ ኡይ ኢለ ይበኪ። ሳራ ድማ ዋ እንታይ ኮንኪ ትበኺ ኣለኺ ትብለኒ። ኣነ ድማ ከይመለስኩላ ትም ኢለ ይበኪ። ሳራ ዋ ኣቲ ምሳኺ ድየ እንታይ ኣጋጢመኪ? ዋ እንታይ ኮንኪ ትበኺ ዘለኺ? ንገርኒ ኣበይ ከምሲኺ? ትብለኒ። ንኻልኣይ ግዜ ትሓተኒ። ብምብካየይ ስለ ዝተሸቐለት እያ። ኣነ ድማ ኣደይ ኣበይ ኣላ? ንስኺ ኸ እንታይ ኮንኪ ክትበኺ ጸኒሕኪ? ይብላ። ሳራ ሓፍተይ ድማ ለዋህ ስለ ዝኾነት ዋ እዚ ድዩ ከብከይኪ ጸኒሑ? ኣደይ ደኣ ምስ በዓል ኣደይ ዙፋን ዕቁብ ከም ዘለወን ምሽ ትፈልጢ ኢኺ? በለትኒ። እወ ፈልጥ በልክዋ ትዝ ስለ ዝበለኒ። እወ እሞ ምስአን ኣምስያ ትብለኒ። ከምኡ እናበለትኒ እንከላ ኣደይ ከመይ ኣምሲኹም? ገዛና ደሓን ዶ ኣምሲኹም? ይቕሬታ ግበሩለይ። ዕላል እንዲና ሒዝናስ እዚ ግዜ ከይተረዳእና ዕዝር ኢሉ። ምስ በዓል ዙፋን መሓዛይ ድማ ዕላል መዓስ ይውዳእ ኮይኑ? ድራር ከተደሪርኩም ዶ? ትብለና። ኣቦይ ድማ መርሓባ ሰላም እዩ። ክንደዚ ምምሳይ ደኣ ከመይ ዓይነት ዕላል ድዩ? ድራር ከኣ ዘን ኩሑላት ደቀይ እንከለዋ እንታይ ከይጽግመኒ? መንፋዕቲ ደኣ ናይ ኣቦን እንዴን ውርስ ኣቢለኖ ይብላ። ኣደይ ድማ መንፋዕሲ ንፉዓት እንዴን? ዋ ከመይ ደን ዘን ደቀይ? እቲ መንፋዕ ግን ናይ ኣዲአን እየን ወሲደን ትብሎም። ኣነን ሳራን ሓፍተይን ድማ ኣደይ ንስኺ እኮ ብርሃን ናይ ዓይንና ኢኺ። ገዛና ብዘይ ብኣኺ ግብ ዝበለ ጸልማት እዩ። ዋ ኣደ ንስኺ ንዓና ሽምዓ ናይ ህይወትና ኢኺ በልናያ። ኣደይ ከኣ ነቦይ እህ ተሰምዓን ደለኻ? እዘን ደቀይ እንታይ ይብላ ከም ዘለዋ? ትብሎም። ባባ ድማ ደሓን ደሓን ንሱስ ከም ደላይ ክበሊ። ንመን ከም ዝፈትዋስ ኣጸቢቕና ንፈልጥ ኢና። ቻው ደኣ ሰላም ለይቲ ኢሉ ናብ መደቀሲኡ ይብገስ። ኣደይ ድማ ሕራይ በሉ ሰላም ለይቲ ይግበረልና። ጽባሕ ድማ ሰንበት እዩ። ምሳይ ቤተ ክርስቲያን ትኸዱ ዲኹም? በለቶም። ኣቦይ ከኣ ኖ ኖ ሎምስ ይቕሬታ ኣይከይድን እየ። ምኽንያቱ ብጣዕሚ ደኺመ ኣለኹ ኣይትሓዝለይ። በይንኺ ኺዲ ይብላ። ኣደይ ከኣ ሕራይ ደቅሱ በሉ ኢላ ተፋንዎም። ሳራ ድማ ኣደይ ኢላ ጸዋዓታ። ኣደይ ከኣ መርሓባ ብርሃን ዓይነይ፣ ደሓን ዲኺ? እንታይ ኸ ደኣ እዛ ዓይንኺ በርበረ መሲሉ ቀይሑ? በለታ። ሳራ ድማ ኖ ኖ ኖ ደሓን እየ። ማማየ ክድቅስ ስለ ዝደለኹ እየ ዝኸውን። ጽባሕ ምሳኺ ቤተ ክርስቲያን ክኸይድ እየ፣ ኣተስእኒ ኢኺ ትብላ። ሕራይ እዛ ጓለይ ከተስኣኪ እየ ደቅስ በለ ሕጂ ብምባል ካብኡ ነናብ መደቀሲና ኣምራሕና። ሽዑ ኣጋ ወጋሕታ ሰዓት 4 ኮይኑ በዓል ኣደይ ናብ ቤተ ክርስቲያን ይኸዳ እሞ ኣብ ገዛና ኣነን ኣቦይን ጥራይ በይንና ንተርፍ። ሽዑ ሃንደበት ኣቦይ ናብቲ ዘለኽዎ መደቀሲ ይመጽእ እሞ ኣብ ልዕለይ ኮይኑ ጠጠው ይብል። ኣነ ድማ ከምዛ ዘይሰማዕኩ ትም ኢለ ደቂሰ ነበርኩ። ትሰምዓኒ የላን ኢሉ ግዲ ኮይኑ ቁልፉ ፈቲሑ ስሪኡ ከውፅእ እንከሎ ይሪኦ ኣለኹ። ግን ትም እንተበልኩሲ ክዕምፀኒ ኢሉ ኣብ ልዕለይ ይድቅስ። ብድሕሪ እዚ እዋ ባባ ባባ እንታይ ክትገብር ዘለኻ? በልክዎም። ትም ኢልኪ ውፅእዮ ክዳንኪ ወይ ከዓ ክቐትለኪ እየ ይብለኒ። ሽዑ ናይ ኣጋጣሚ ኮይኑ ይብርትዖ እሞ ይምንዝዖም። ኣምላኽሲ ኣሕሊፉ ይሃበንን። መቸም ሽዑ ዘጋጠመኒ ሕጂ ክዝክሮ እንከለኹ ኡፍ ከቢድ እዩ በጃኻ። ግን ክዕምፀኒ እዩ ሓሲቡ። እዋ ኣይሰለጦን። በቃ እግዚኣብሔር ኣይገደፈንን። ካብ ዝገርመካ ሽዑ መዓልቲ 24 ሰነ ክብረ በዓል ናይ ቅድስተ ኣዴና ክርስቶስ ሳምራ እዩ ነይሩ። ንሳ እውን ኣይገደፈትንን። ረዲኣትኒ እሞ ምስጋና ይብፅሓያ። ሽዑ ባባ እንታይ ድሉኒ? ሰሚዕኪ ኣለኺ? ንሓደ ሰብ ተነጊርኪ ቀትለኪ እየ ኢሉ የፈራርሃኒ። እንታይ ክዓብስ እሞ ሕጂ? ኣነ ድማ ጓን ኮይኑኒ። በቃ ምርዳእ ኣብዩኒ። ከምዚ ኣብ ሕልሚ ዘለኹ ኮይኑ እዩ ዝስማዓኒ ነይሩ። ሽዑ ማማ ቅጅል ቅጅል ኢላ ኣብ ኣዒንተይ እያ መፅያትኒ። ምኽንያቱ ነዚ ኣብ ልዕሊ ጓሉ ከምዚ ዝገብር ሰብ እያ ሓቒፋ ትሓድር። ዋ ማማ ዝዕምፅ ሰብኣይ ሓቒፋ ምሕዳራ ማራ ደንጊጻትኒ። ኣነ ምሉእ ንግሆ ክበኪ ጥራይ ኣርፊደ። በዓል ኣደይ ቤተ ክርስቲያን ኣርፊደን ምጽእ እንተበላ ኣብ ዓራት ደቂሰ ይጸንሐን እሞ ኣደይ ኣቲ ተስእ እስከ ተስኢ በለትኒ። ኣነ ድማ ሕስው ኣቢለ ወይ ማማ ተጸሊእኒ ኣሎ፣ ብጃኺ ግደፊ ከይተተስእኒ በልክዋ። ማማ ድማ ዋይ ሕራይ እዛ ጓለይ ኢላትኒ ኸደት። ኣብ ገዛና ለይቲ ምስ መዓልቲ ምስ ኣቦይ ኣድግን ዝብእን ኮይና። በቃ ምስ ባባ ነበረያ ነበረ ኮይና። ኡፍ፣ ኣነ ሽዑ ትምህርቲ ቋሪጸ ንስድራይ ምስማዕ ኣበዮም። መምሃራነይን ደቂ ክላሰይን ኩሎም ገዛና መጺኦም ተዛሪቦም ረብሪቦም እዮም ዝኽምለሱ ነይሮም። ባባ በቃ ዝገደፈለይ የብለይን። ሃስዩኒ፣ በዲሉኒ እዩ። ገለ ደቂ ገዛውተይ ስም ናይ ኣቦኦም ካብ ኣፎም ዘይፈልይዎም ብኣቦታቶም ስም ክፍክሩ እንከለዉ፣ ኣነ መደንገጽ ፍጥረት ግና ብስም ኣቦይ ፈኪረ ይፈለኒ። ክፍክር ዋላ እንተፈተንኩ የሕፍረኒ። ምኽንያቱ ግብሪ ናይ ኣቦይ ኣጸቢቐ ይፈልጦ እየ። ስለዚ ትም ምባል ይሓይሽ ካብ ምፍካር ዳ ኢለ ትም ምባል መሪጸ። ኣብ ልዕሊ ኣቦይ ኣዝዩ ሕማቕ ኣረኣእያ ክገብር ጀሚረ። ርዳእኒ እዩ ይጋገ ከም ዝነበርኩ፣ ግን ኣማራጺ የብለይን። ኣብቲ ናተይ ቦታ እሞእቶ ኣይግበሮ እምበር፣ እዚ ንዓይ ወሪዱ ዘሎ ኣብ ነብስኻ ተዝኸውን እንታይ ምበልካ? ከም ዝርዳእኒ ግን ምስ ሓሳበይ ኢኻ ትሰማማዕ። ካብኡ ቀጺለ ነቦይ ከም ኣቦይ ምርኣይ ገዲፈዮ። እዚ ጥራይ ኣይኮነን፣ ኣብ ገዛና እዚ ኩሉ ፍቕሪ ዝነበረና ፍቕሪ ጠፊኣ። ለይቲ ምስ መዓልቲ ባእሲ ቆይቋ። በቃ እዚ ኮይኑ ተሪፉ ናብራ ገዛና። ገዛና ኣብ ክንደይ ድኽነታ ፋሕ ብትን ኢላ። ምኽንያቱ ካብ ኣፍና ናብ ኢድና ኢና ንነብር፣ ርኹባሲ ኣይኮናን። ሽዑ ሃንደበት ጸገም ኣብ ልዕሊ ጸገም ኣብ ገዛና ኣጋጥም። ካብ ገዛና ጸገም ዘይፍለ ኮይኑ በቃ ሽግር ኣብ ልዕሊ ሽግር ይጎንፈና ትብለኒ። ኣነ ኸኣ ጽን ኢለ ይሰምዓ ስለ ዝነበርኩ ናይ ምንታይ ጸገም ኣጋጢምኩም በልክዋ። ይገርመካ እዩ፣ ሳራ ሓፍተይ ጠኒሰ ኣለኹ ትብለና። ካብ መን ጠኒስኪ እንተበልናያ ካብ ሳሙኤል ጠኒሰ ትብለና። ኣነ ድማ መን ሳሙኤል እዩ በልክዋ ስንብድ ኢለ። ኣነ ንሳሙኤል ኣፍቅሮ እየ። ሳራ ድማ ሳሙኤል ደኣ ሳሙኤል ወዲ ተኽሉ ትብለኒ። ኣነ ብጣዕሚ ሓሪቐ። ንምንታይ ከምኡ ገብር? ንዓይ ንፍቕሪ እናሓተተንስ ንሓፍተይ ከኣ ጥኒስዋ ኢለ ዝሕዞን ዝጭብጦን ይጠፊኡኒ። ካብኡ ጀሚረ ኣወዳት ሓሰውቲ እምበር ሓቂ ዝዛረቡ ዘለዉ ኮይኑ ይስማዓንን እዩ። ሽዑ ኣነ ንሳሙኤል ደዊለ ይቖጽሮ እሞ ኣብ ሰዓት ቆጸራና ኣነ ቀዲመ ይመጽእ። ብልበይ ድማ እዋ እዚ ረሳሕሲ ናይ ብሓቂ ከምዚ ገይሩ እናበልኩ ይፈክር። ናብቲ ቆጸራ ቅድሚ ምምጽኡ ሳራ ንሳሙኤል ደዊላ ተዕልሎ። ሳሙኤል ድማ ንዓይ ሓረግ ሓፍተይ ከመይ ውዒልኪ? ሰላም ድዩ? ከመይ ከ? እዊ ማራ ኸኣ ናፊቐኪ ቀንየ። እስኽስ እንቋዕ ደኣ ናተይ ኮንኪ ኢሉ ሰላም ክብለኒ ኢዱ ናባይ ሰደደ። ኣነ ኸኣ ኣታ ኣእዳውካ ኣክብ፣ ጥዑይ ከኣ ትመስል። ዋ፣ ኣታ ከመይ ዓይነት ሰብ ኢኻ ንስኻ? ዋ ሳሙኤል፣ ከምዚ ክትገብር ሓሲበዮን ገሚተዮን ኣይፈልጥን እየ። ግን ንስኻ ደጌኻ እምበር ውሽጥኻስ ተናኻሲ ኢኻ ይብሎ። ሳሙኤል ድማ እንታይ ኢኺ ትብሊ ዘለኺ? ኣይተረድኣንን ዘሎ። ሑቢ፣ እስከ ቀስ ኢልኪ ኣረድእኒ፣ እንታይ እዩ ገበነይ? እንታይ በዲለ? ይብለኒ። ኣነ ሕርቃነይ ምቁጽጻር ስለ ዝሰኣንኩ፣ ባዕልኻ ዝገበርካዮ ትፈልጦን ኢኻ? ዋ ሳሙኤል፣ ንኻልኣይ ግዜ ከተታልለኒ ደሊኻ? በልክዎ። ሓረግ፣ ኣይተረድኣንን፣ እንታይ እየ ገይረ? እስከ ቀስ ኢልኪ ረድእኒ ይብለኒ። ኣነ ኸኣ ሳሙኤል፣ ኣነ ንዓኻ ይፈትወካን የፍቅረካን እየ ነይረ። ሳሙኤል ስንብድ ኢሉ፣ እዋ ሕጂ ኸ? ይብለኒ። ኣነ ድማ ሕጂስ ኣብ ልዕሌኻ እምነት ኣጉዲለ እየ። ስማዕ ሳሙኤል፣ ካብዛ ሰዓት እዚኣ ኣነን ንስኻን ርክብና ኣብዚ ኣብቂዑ ኣሎ። ወላ ሰላም ናይ እግዚኣብሄር ከይትብለኒ ይብሎ። ሳሙኤል ከኣ ሓረግ ሓፍተይ፣ ኣነ ብሓይሊ ኣፍቅርኒ ይብለክን እየ። ንፍቕርና ዕንቅፋት ዝኾኑ ዘለዉ ነገራት ግን ንዓይ ወላ ሓደ ኣይተረድኣንን። ስለዚ ሕጂ እውን ቀስ ኢልኪ ረድእኒ። ኣነ ከም ዝተረድኣኒ ኣብ ልዕለይ ሕማቕ ርድኢት ሒዝኪ ኣለኺ ይብለኒ። ቻው ቻው ጥራይ፣ ግብርኻ ዝተረዲኡኒ ኣሎ ይብሎ። ሓረግ ሓፍተይ፣ ኣነ ንዓኺ ኣይሒዘልክን እየ፣ ግን እቲ ናይ ሕልምኺ ወዲ ብዘይከውን ንሓዋሩ ትስእንዮ ከም ዘለኺ ዘንጊዕኪ ኣለኺ። ምፍልላይና ካብ መረጽክዮ ግን ቻው፣ ጻዕዳ ይጽናሕኪ። ጽቡቕ ክንዲ ዝደሊ ለምለም ርገጽለይ። የቐንኺ ሓፍተይ፣ ሓሳብ ልብኺ የስምረልኪ። ካባኺ ኣይፈለት ፈቃር ኣምላኸይ። ሓረግ ክንዲ ኩሉ ንልበይ ዘሽካዕለልክሉ ኢሉ ኣብ ግንባረይ ስዒሙ፣ ኩሉ ግዜ ኣብ ልበይ ኢኺ። ቻው ኢሉ ሓዲግኒ ኸደ። ኣነ ፍቕሪ ኣይኮነለይን እዩ። በቃ ኣይኮነለይን እዩ በጃኻ ኢለካ። ካብ ገዛና ሙሉእ ሳራ ሓፍተይ እያ ተደንግጸኒ። በቃ መግባ ንብዓታ ጥራይ ኮይኑ። 9 ወርሒ ሙሉእ እናበኸየት እያ ሓሊፋቶ። ድሕሪ 9 ወርሒ ወዲ ተቦኪራ። ኣደ ማርያም ብሰላም ኣገላጊላታ። ብሰላም ብምሕራሳ ብጣዕሚ ደስ ኢሉና ተሓጒስና። ብድሕሪ እዚ ሳራ ስለ ዝሓረሰት ሳሙኤል ናብ ገዛና ይመጽእ። ኣነ ድማ ነዛ ክርእዮ እየ ጸሊአዮ። ዝገብሮ ነገር ግን ኣይነበረንን። መቸም ከም ዘይሓልፍ የለን፣ ኩሉ ሓሊፉ። መበል 40 መዓልቲ ማለት ጥምቀት ኣኺሉ። ንመበል ካልኣይ ግዜ ሳሙኤል ብምኽንያት ጥምቀት ናይ ወዱ ናብ ገዛና ይመጽእ። ዝነበረ ውራይ ገለ ዓይነት እዩ። ብጣዕሚ ጽቡቕ ሓሊፉ። ኩሉ ሰብ በሊዑ፣ ሰትዩ፣ ተጻዊቱ። ኩሉ ዕዱም ዝነበረ ሰብ ኩሉ ነናብ ገዝኡ ምስ ከደ፣ ሳራ ንሳሙኤል "ንዓ" ትብሎ። ሳሙኤል ድማ "እሂ ሳራ ሓፍተይ፣ ናይ ደሓን ዲኺ ደኣ ጸዊዕክኒ?" ይብላ። ሽዑ ሳራ "ሳማ ሓወይ፣ ዝገብረልካ ኣይፈልጥን እየ። ንዓኻስ እንታይ እየ ክገብረልካ?" ሳሚ፣ "እዚ ንስኻ ንዓይ ጌርካዮ ዘለኻ ብሓቂ ማንም ሰብ ክገብሮ ዘይክእል እዩ" ትብሎ። ሳሙኤል ድማ "ኣቲ ሳራ ሓፍተይ፣ እዚ ደኣ እሞ ኣየናይ ኮይኑ? ማንም ሰብ ዝገብሮ እንድየ ገይረ ዘለኹ። ልዕሊ ሰበይታይ ዶ ገይረልኪ እየ? ድሓር ከኣስ ወላ እንተገበርኩ ሓፍትታ ብልቢ ዝፈትዋ ሓረግ እንዲኺ። ብዝኾነ፣ ዝኾነ ዓይነት ምስጢር ከይተውፅኢ ተጠንቀቒ፣ ሰባት ከይፈልጡና" በላ። ሳራ ድማ "ሳመይ፣ እቲ ሓቂ ኩሉ ሓንቲ መዓልቲ ንሓረግ ሓፍተይ ክነግራ እየ" ክትብሎ እንከላ ተሓቢአ ይሰምዕ ነይረ። ኣነ እንታይ እያ ትብሎ ዘላ ግን ግር ስለ ዝበለኒ ኣይተረድኣንን። ናይ ምንታይ ምስጢር ኢኸ? በልኩ ብልበይ። ግን ከበር ኣይገበርኩሉን። ብእኡ ናብ ስርሐይ ከድኩ። ምሸት ኩሉ ሰብ ነናብ ገዝኡ ምስ ከደ፣ እዋን ድቃስ ኮይኑ ነናብ መደቀሲና ኣምራሕና እሞ፣ ሽዑ ሳራ ሓፍተይ ሰለስተ ገዛ ስለ ዘለና፣ በይና ኣብቲ ላዕለዋይ ገዛና ትድቅስ። ምስቲ ደኺማቶ ዝወዓለት ልባ ኣጥፊኣ ደቀሰት። ሽዑ ንግሆ ወጊሑ ኣደይ ከተተስኣ ኢላ ናብ መደቀሲኣ እንተኣተወት፣ እቲ ቆልዓ ሞይቱ ይጸንሓ። ኣደይ ብኣውያት ገዛና ሓንቲ ገይራታ። ንሕና ድማ ደቂስና ስለ ዝነበርና ብስንባደ ናብቲ ኣደይ ዘላቶ ገዛ ኣተና። ርእይ እንተበልናስ፣ እቲ ወዲ ህፃን ቆልዓ መይቱ። ሓዘን ኣብ ልዕሲ ሓዘን ኣጋጢምዋ ሳራ ሓፍተይ ተጸሊላ። ትማል ትማል ናይ ሓጎስ ጥምቀት ነይሩስ፣ ሎሚ ድማ ሓዘን ክኸውን? ኣብ ሓንቲ ግዜ ሓጎስን ሓዘንን ተፈራሪቑና። እውይ፣ ሳራ ሓፍተይ ዘይትረኽቦ የብላን፣ ምስክነይቲ። ኩሎም ጎረባብትና መጺኦም ኣልቀሱ። ኣነ እሞ ሳራ ሓፍተይ ጥራይ እያ ትረኣየኒ። እቲ ቆልዓስ ብንጹህ እንከሎ እንቋዕ ሞተ። ናይዛ ዓለም ርስሓት ከይፈለጠ ምኻዱ ኣነ ኣይሓዝኩሉን። እዛ ጥልመት ዝመልኣ ዓለም፣ ንዓይ ይጥዓመኒ ጥራይ እትብል ዓለም፣ እንቋዕ ነዚ ጸገማት እዚ ከይረኣዮ ብሰላም ከደ። ብፍላይ ድማ ናይ ገዛና ናብራ እንቋዕ ኣይረኣዮ። እታ ተጸጊማ እንከላ ከም ዘይተጸገመት ንኹሉ እትኽእሎ ሳራ ድማ ሓዘን ምኽኣል ስኢናቶ። መዓንጣ ከብዳ ሕርር ኩምትር በለት። ኣደይ ከኣ ናይ ጓላ ጓህን ሓዘንን ብሓንሳብ ብምርኣያ ኣምሪራ በኸየት። ሳራ ሓፍተይ ቦኽሪ ገዛና ስለ ዝኾነት፣ ኣደይ ድማ፣ "ንስኺ ንዓይ ቦኽረይ ኢኺ፣ ቦኽረይ ኢኺ። ግን ከኣ ንዓኺ ቦኽሪ ውላድኪ መይቱኪ፣ እቲ ሳራ ጓለይ እንታይ ደኣ እየ ክብል፣ እንታይ ደኣ እየ ክብል፣ እንታይ ደኣ እየ ክብል፣ ወይኔ፣ ወይኔ" እናበለት ኣልቀሰት። ሳሙኤል እውን ብወገኑ ሓዘን ውሒጥዎ፣ ኣብ ክሳዱ ጻዕዳ ጋቢ ገይሩ፣ ጸሊም ክዳውንቲ ተኸዲኑ ወዓለ። እቲ ጨካን ነብሪ ጎልጎል ዝኾነ ኣቦይ ግና፣ በቲ ዘጋጠመ ሓዘን፣ ኣብ ገጹ ዝኾነ ዓይነት ናይ ስምዒት ሓዘን፣ ወላ ንምልክት ገለ ኣይነበሮን። ኣቦይ ክጭክን መዓት እዩ። በስመ ኣብ! ሽዑ ሳሙኤል ንሳራ፣ ኣቲ ሳራ ሓፍተይ ኣጆኺ፣ ከምኡ ጌርክስ ኣይትሕዘንን ኣይተማርርን። ምኽንያቱ ተለና ናይ እግዚኣብሄር፣ ተሞትና ናይ እግዚኣብሄር ኢና። እዚ ድማ ህፃን እዩ። ዓቢ ተዝኸውን ዝተሓዝነሉ። ዓቢ ሰብ ተመይቱ ፈጣሪ ሓጢኣቱ ምእንትን ክሓድገሉ ኢና ንሓዝነሉ። ስለዚ ኣኽለኪ ሓዘን። ድሓር ከዓ ንፅቡቅ እኳ ክኸውን ይኽእል እዩ። ሞት ናይዚ ቆልዓ እግዚኣብሄር ምናልባት ካብቲ ዝኸፍአ ናይ ህይወትኪ ታሪኽ ከናግፈኪ ደልዩ ዝገበሮ ጥበብ ክኸውን ይኽእል እዩ። ሳራ ሓፍተይ፣ ኩሉ ዘጋጥመና ሽግር እኳ ኩሉ ጎዳኢና ማለት ኣይኮነን። ፍርቁ ንጥቕምና እዩ። ስለዚ ከምኡ ጌርኪ ነዚ ሓዘን ኣብ ከብድኺ ተእትውዮ በላ። ብልቦና ናይ ሳሙኤል ኣነ ፍጹም ኣይጠራጠርኒ እየ። ኣድኒቐ እውን ኣይጸግቦን እየ። ሳሙኤል ለባም ሰብ እዩ። ሳራ ድማ፣ እወ፣ ንሱስ ሓቅኻ ኣለኻ። ሳመይ፣ ናተይ ሽግር ኣይውዳእን እዩ። ምኽንያቱስ በቲ ሓደ ወገን እዚ ቆልዓ እንቋዕ ሞተ። ካብ ኩሉ ሽግረይ ከማን ይናገፍ በጃኻ በለቶም። ኣነ ግን ገሪሙኒ። ዘይፈልጦ ዝተሓብአ ምስጢር ኣሎ ማለት ድዩ በልኩም። ብድሕሪኡ ሓዘን ሓሊፉ ኣብ ገዛና ግን ሰላም ተሳኢኑ። ቅድም ገዛና መእከቢ ኣጋይሽ ዝነበረ፣ ሎሚ ግን ኣይኮነን ጋሻ መጺኡ ናይ ገዛና ፍቕሪ ክንህቦስ፣ ነንባዕልና ኸማን ፍቕሪ ተዋሃብናን። ኣቦይ ኣብ ልዕሌና ለይቲ ምስ መዓልቲ ቆዮቓ ጥራይ ኮይኑ መግቦም። ሰሰኺሩ መጺኡ ነደይ ይሃርማ። ኣንቲ ረሳሕ ጉማማ፣ ጉማማ ዋሒድ ኣቲ ረሳሕ እናበለ ይጸርፋ። ኣነ ድማ ነቲ ኣብ ልዕለይ ዝገበሮ ምስጢር ነዛ ክነግር ቁርቤት ተርፈኒ። መሊስኻ፣ ኦይ፣ ነደይ ተነጊርያ ኣደይ ክትሓዝንን ክትጉህን እያ ኢለ እምበር ኣነ ብዘይ ቀልዓ ዓለም ምነገርኩ ነይረ ትብለኒ። እዋእ፣ ንኣዴኺ ደኣ እንታይ ኢልኪ ክትነግርያ? ይብላ። ኣቦይ ክዕቢ ንጸንሕ ሓሲቡ ኢለ ይነግራ ግዲ ትብለኒ። እንታይ? ተጸሊልኪ ዲኺ? እወ ተጸሊለ። እዚ ኸማን ኣነ ኮይነ ክኢለዮ ትብለኒ ዝርንዛሕ እናነበዐት። ድሓን ይኣኽለኪ እሞ በጃኺ ትንብዒ። ቀጽልለይ፣ ካብኡ ኸ ደኣ ኣብ መወዳእታ እንታይ ገበርኪ? በልክዋ። ከምቲ ዝበልኩኻ፣ እዚ ኣቦይ ኣይኮነን ኢለ ንነብሰይ ኣሚነያ እየ። ኣብ ገዛና ባእሲ ቆዮቓ ምስ በዝሐ፣ ኣደይ ምስ ኣቦይ ተፋትሐት። ኣነ ሓቂ ዘረባ፣ ኣደይ ምስ ተፋትሐት ሽዑ ብጣዕሚ እየ ተሓጒሰ። ምኽንያቱ ኣቦይ ዝረብሕ ሰብ ኣይኮነን። ወላ ኣቦይ ይኹን ደኣ እምበር፣ ኣነ ግን ንሕልና ዘይብሉ ሰብ ኣቦይ ኣይብሎን እየ። ኣስቤዛ ከምጽእ ኢሉ ናብ ድኳን ይኸይድ እሞ፣ ኣብኡ ምስ በጻሕኩ፣ ነቲ ዋና ድኳን፣ "ሳምና፣ ቡን፣ ሽኮር፣ ገለ መለ ሃበኒ" ይብሎ። ሳሙኤል ድማ ከምኡ ኣስቤዛ ክገዝእ መጺኡ፣ ናይ ኣጋጣሚ ኣብቲ ድኳን ንራኸብ። ሽዑ ኣነ ሕሳብ ክኸፍል እንተበልኩ፣ ገንዘብ የውሕደኒ። ንዋና ድኳን፣ "ኣቦይ ደሓን ጽባሕ ከምጻልኩም እየ" ኢለ ነቲ ዘድልየኒ ንብረት ይወስድ። ንጽባሒቱ መጽየ ንዋና ድኳን ናይ ትማሊ ሕሳበይ ክንደይ እዩ በልክዎም። ንሶም ድማ፣ "ሕሳብኪ ደኣ 375 ናቕፋ እዩ እዛ ጓለይ። ግናስ ትማሊ ሳሙኤል ከፊልዎ እዩ" ኢሉኒ። እዚ ለባም ቆልዓ፣ ኣቤት ነዚ ዝወሰደት ጓል በቦኣን በዲኣን ምርቕቲ እያ ክብሉ ድማ ወሰኹለይ። ኣነ ድማ ገሪሙኒ። ሳሙኤል ብትሕትና ገይሩ ንነብሰይ ኣድኪምዋ። ኣነ ክርሕቆ፣ ንሱ ጽቡቕ ክገብረለይ ተረባሪብና። በሉ ሕራይ፣ ክብረት ይሃበለይ ኢለ ንገዛይ ይብገስ። ሽዑ ሳራ ሓፍተይ ሪኤ ከይጸገብክዋ ንስደት ኣምርሐት። ንስደት? ንስደት ከይዳ ምስ ሰማዕኩ ብጣዕሚ ሓዚነ። ግን ከም ዘይከኣል የለን ክኢለዮ። እግዚኣብሄር እውን ግርህነታ ስለ ዝረኣየላ ብሰላም ናብ ሆላንድ ኣተወት ትብለኒ። መን ደኣ እሞ ከፊሉላ? ናይዚ ኩሉ መንገዲ ማለተይ እየ በልክዋ ክፈልጥ ስለ ዝደለኹ እየ። ነዚ ደኣ ሃላ እንድያ ተለዋህ ኣደይ። ኣደይ ተለቂሓ ተለቃቂሓ ከፊላትላ። ሳራ ሓፍተይ ግና ከምታ ኣደይ ዝበለታ፣ ነተን ዕዳኺ ቀልጢፍኪ ክትመልስየን ኣለኪ ስለ ዝበለታ፣ እቶ ምስ በለት ስራሕ ጀሚራ። ናይ ኣጋጣሚ ኮይኑ ዕዳኣ ዝኸፈለትላ፣ ድሓር ከኣ እቲ ዕዳኣ ዓቕማ እዩ ነይሩ። ማለተይሲ 4000 ዶላር እዩ ነይሩ። ሽዑ ንሽዑ እያ ከፊላቶ ትብለኒ። እዋእ፣ በል እስኪ ቀጽሊ ይብላ። ኣነ ሓጎሰይ መግለጺ ስኢነሉ። ከመስግን ምእንታን ኣብ ናይ ቅድስቲ ክርስቶስ ሳምራ ቤተ ክርስቲያን ከይደ ተሳሊመ መስጊነ ናብ ገዛይ ብሰላም ይምለስ። ኣቦይ ሽዑ፣ "ኣቲ ረሳሕ፣ ኣበይ ክጸኒሕኪ?" ይብለኒ። ገለ ሰባት ገበኖም ንምሽፋን ናይ ብጻዮም ገበን የቃልዑ። "እስከ ንማዕተብካ መስክር፣ ኣነ ድየ ረሳሕ ወላስ ኣቦይ? መን እዩ?" ትብለኒ። "ኣብ ቤተ ክርስቲያን ጸኒሐ" ይብሎ። ኣቦይ ድማ፣ "ኣታ ሓሳዊት፣ ንስኺ እኳ ጸጊብኪ ኢኺ ዘለኺ። ዘረባ ከይትሰምዒ ኣቢኺ እንዲኺ? ካብ ሎሚ ጀሚርኪ ኣይፈልጠኪ ኣይትፈልጥኒ" ክብል ሓሪቑ ይዛረበኒ። ኣነ ሽዑ ካብ ገዛና ወፅየ ናብ ዘይፈልጦ ዓለም ይኣቱ። ማለተይ ናይ መስተ ናይ ሽጋራ ኮይነ። እዚ ጥራይ ኣይኮነን፣ ገዛ ተኻርየ እንዳ ኣመንዝራ ገበርክዎ። በቃ ኣመንዝራ ኮይነ። ኣመንዝራ ከም ዝኾንኩ ኣደይ ስለ ዝሰምዐት ተጸሊላ። ምስ መሓዙታ ክትሕወስ ዘይትኽእል ኮይና። በቲ ሓደ ወገን ምስ ኣቦይ ተፋቲሓ፣ ሳራ ሓፍተይ እውን ናብ ስደት ከይዳ፣ ኣነ እውን ኣመንዝራ ኮይነ። ኣደይ ግን በቲ ሓደ ናተይ ነገር ኣጉሂዋ፣ በቲ ካልእ ወገን ከኣ ብጽምዋ ተበሊዓ። ነደይ ክልቴና ኢና፣ ብጀካ ኣነን ሳራ ሓፍተይን ካልእ ደቂ የብላን። በቃ ምሳሕን ድራራን ንብዓት ኮይኑ። ኣደይ ምስኪን። ኡፍ፣ ኣቦይ ህይወተይ ሙሉእ ኣባላሽዎ። ዝኸበርኩምን ዝኸበርክንን ተኸታተልቲ ልብወለዳዊት ዛንታ እታ ምስኪን ጓል ቀዳማይ ክፋል ዛንታና ኣብዚ ዛዚምና ኣለና። ካልኣይ ክፋል ኣብ ዝመጽእ ሰሙን ከነቕርበልኩም ኢና። ክሳብ ሽዑ ኣብ ኮመንት ምጽሓፍ ኣይትረስኡ። ሼር፣ ላይክ፣ ሳብስክራይብ ምግባር እውን ኣይትዘንግዑ። በሉ ክሳብ ዝመጽእ ሰሙን ንራኸብ። ሰላም ወሰናይ ንኹልና።